ሓበሻ ኣይትቐርብን ድኽነት። ድኽነት ሞይታ። ካብ ሻይን 5 ቅርሺ ሂብካ ዲኻ ኣዚዝካዮ? ጓል ሱዳን መቸም፣ ጓል ሱዳን ሓቀኛ እንተ ደኣ ኮይና ማለት እዩ። ጓል ሱዳን ሓቀኛ እንተኾይና፣ ንዓይ ሱዳናዊ ኣይገበረንን ኢላ መጽሓፍ ቅዱስ ኣምጺኣ ኣብዚኣ ትበሃል ክንኣምና። ጫረ ኣብ ኤርትራ ኮይኑ እዩ። እንታይ ብምባል እዩ ዘርጊሑ? እታ ብልጽቲ ተዋሳኢት መረብ እስቲፋኖስ ብስራት ኣለዋ፣ ንግዚኡ ኣይንገርን እዩ ብምባል እዩ ዘርጊሑ። ብጣዕሚ እዩ ነገር ገሪሙኒ። ስሕብ ገጠም፣ ስሕብ ገጠም፣ ስሕብ ገጠም፣ ሓዘ፣ ሓዘቱ፣ ኣንበስ። ሎሚ ብዛዕባ ስነ ጥበባዊት መረብ እስቲፋኖስ ካብ ዝወዓለ ዜና፣ ንግሆ ጋዜጠኛ ተስፋኣለም ጫረ ኣብ ኤርትራ ኮይኑ እዩ። እንታይ ብምባል እዩ ዘርጊሑ? እታ ብልጽቲ ተዋሳኢት መረብ እስቲፋኖስ ብስራት ኣለዋ፣ ንግዚኡ ኣይንገርን እዩ ብምባል እዩ ዘርጊሑ። ነዚኣ ዝረኣዩ ብዙሓት ሰባት ድማ ምስ ጥንሲ ሕርሲ ኣተሓሒዞም ሓሪሳ ጥኒሳ ገለ እናበሉ ሸር ይብሉ ኣለዉ። ንእግረ መንገድና ከም ስታት ዜና ጋዜጠኛ ነሽነሽ ኮንፊርም ዘይገበሮ ብዙሕ ኣይትእመኑ ኢኹም። እዚ ጋዜጠኛ ሓንቲ ዝተጋገያ ነገር እንታይ እያ? ዘይደቅስ ነጊሮምኻ ድቅስ ይሓድሩ ከም ዝበሃል ካብ ጀመሮ ክውድኦ ነይርዎ ማለት እዩ። ግን ደሓን እንኳዕ ዘሻቕል ዜና ኣይኮነ። እቲ ዝኸፍአ ዘሻቕል ዜና ነጊሮምኻ ንዓኻ በጥ ዝብሉ ኣለዉ። እንተ ደኣ ብስራት ኮይኑ ግን ብስራትካ ይጥዓም እዩ ዝበሃል። ኣብ ሓጺር ግዜ ክንሰምዖ እቲ ዜና ኸኣ ተስፋ ንገብር ክቡራት ተዓዘብቲ። ካልእ እዚ ብስራት እዚ ምስ ውልቃዊ ህይወታ ዝተተሓሓዘ ክኸውን ንዓይ ከም ሰብ ደስ ይብለኒ ማለት እዩ። ብዓይኒ ስነ ጥበብ፣ ብዓይኒ ስራሕ ሓንቲ ካብተን ንፉዓት እያ። ብዙሕ ፊልምታት እውን ኣፍርያ እያ። ኣብቲ ውልቃዊ ህይወታ ግን ከም ሰብ ትሳ ዘይበጽሓቶ ነገራት ክትበጽሖ፣ ውላድ ድዩ ወላ ካልእ ነገራት ደረጃ ክትበጽሖ፣ ዓወታት ክትበጽሖ ይምነየላ ማለት እዩ። ዝተረፈ ግን ኣብቲ ዩቱብ ኣስፍሕ ኣቢለ ካልእ ተወሳኺ ምንጭታት ሓዊሰ ኣቕሪበዮ ኣለኹ። ነቶም ሓጺር ሓጺር ቪድዮ ትፈትዉ ግን እታ ትበሃል ዘላ ጉዳይ ካብዚኣ መበገሲ ምዃና ክሕብረኩም ይደሊ። ነዚ ቪድዮ ላይክ ኣይትረስዑ፣ ኣየሰኣነና። ጋዜጠኛ ነሽነሽ ካብ ሃገረ ጀርመን። ደቂ ከተማ ትመስሉ ዝገጽኩምሲ ዓድና ኣይትመስሉን። ካብ ከተማ ኢኹም መጺኹም። ከተማ እዮም ደቂ ከተማ። ተምሃሮ ዲኹም ሰብ ሓዳር? ተምሃሮ ኢና። ክሳብ ሕጂ ሓዳር የብልኩምን? ኣይገበርናን። ዋላ ንስኻ ዋላ ንስኻ እምባ። ኣይገበርኩን። ንስኻ ኸታ? ኣይገበርኩን። ሰኣሊ ለኒ። መን ይፈልጥ ይሓርሱ ይኾኑ ክልቲኦም ኮይኖም ሰብ ከይረኣዮም። ካብ ብዕራይ ዶ እንታይ ምፍለይ ኣለዎም ኣንታ እዚኦም? ኣንታ እዚኦም ስገም ይኺዱ ተበልካ ይኺዱ ኾን እዮም። ቀርኒ እዩ ዘይብሎም። ኣንታ ቀስ በል፣ ኣንታ ቀስ በል፣ ይጥምተካ ኣሎ እቲ ቀይሕ። እንታይ እዩ ዝመስል እቲ ገጹ? ቀስ በል በጃኻ ኢለካ። ክንደዛ ግዛዕ ኣበል? ንሱን ርእሱን ከም ሑጻ ዓዶኽ ከየብለና ርእስና ስነ ስርዓት ግበር። ታሪኽና ዝርር ከየብላ። ግደፍ። እንታይ ደኣ ተምሃሮ ደኣ ኣብ ክፍሊ ኢኻ ሸውዓተ ክፍሊ ትመሃር እምበር ሸውዓተ ዋንጫ እናጨለጥካ ዶ ትምህርቲ ኣሎ እዩ ደኣ? ኣበይ ከ ሸውዓተ ዋንጫ? ሓንቲ ሕቶ ክሓተኩም ደልየ ነይረ። ንእሽቶ ሕቶ። ንኽእሎ ግበሮ። ንእሽቶ ሕቶ። መምሃራን እዮም እዚኦም። መምሃራን እዮም፣ ንዓበይቲ ሓቲትኩም። ንዓበይቲ ኢሎምና እሞ፣ ሕጂ ሲ ካብ ዓበይቲ ሓቲትኩም ውፁ ኢሎምና። ዋይ! ንኽእሎ ግበሮ። ንኽእሎ ግበሮ እዞም ደቀይ። ንኽእሎ ግበሮ እዞም ደቀይ። ንስኹም እኳ ዓበይቲ ኢኹም ኢልኩም እናሓተትኩምና፣ እንቱም ብሩኻት፣ ብሩኻት ደኣ ኮይንኩም እምበር ኣብ ዘበን እዚ ኸ መን ቆልዓ ኣሎ እዩ ነቦኡ ዝሓትት? እወ፣ ብሩኻት ኢኹም ብነብስኹም። መምህር ደሓር ከኣ ከማኹም ወረጃን ዓቢ ሰብን ስለ ዘየለ ኸኣ። የለ፣ የለ። ወረ እዚስ ጲላጦስ፣ ጲላጦስ ሊቅ እዩ። ጽጹ፣ ጽጹ ኢሉ። ባህታዊ ሊቅ እዩ ደሓን። ሱስ ደሓን እዞም ደቂ እዩ። ሕራይ እስኪ በሉ እቲ ሕቶ። በሉ፣ ቀደም፣ ቀደም ዘበን። ቀደም፣ ቀደም። እቲ ቀደም ዘመን። እቲ ቀደም ዘበን። መዓር ጭነና ከሎ ግዜ እኮ። እወ፣ እቲ ቀደም ዘመን እኒ ሕምባሻ ከሎ እምኒ ክበሃል። እወ፣ እወ። በል እስኪ። ሰብሲ ጭራ ነይርዎ ዶ ኣይነበሮ? እንታይ ኢኻ ዝበልካ? ሰብ ጭራ ነይርዎ ዶ ኣይነበሮን? ኣሊለና ቅድስቲ ማርያም። በስመ ኣብ ወወልድ ወመንፈስ ቅዱስ። እንታይ መጺኡምና? እዚ ሰብ ከማኹምን ከማይ። እወ፣ እዚ ከማና ሰብ። እዚ ሰብ ከማኹምን ከም ታቦት። እወ፣ እዚ ከማና ሰብ። እንድዒ ኣብ ዓሌትኩም እምበር ኣብ ዓሌትናስ ኣይነበረን። ኣወዳት ኣለኹም ዶ? ከመይ ቀኒኹም? ደሓን ዲኹም? እውይ፣ ሎምስ ኣጆኹም፣ ሎምስ ሕዚንኩምኒ፣ ከብደይ በሊዕኹምኒ እየ መጽየ ዘለኹ። መሳኪን። ከመይ ኢሉ ከፊኡኩም ዘሎ ብስሩ። ኣዋልድ ኣብልዕኦም እባ፣ ምግቢ እባ ስርሓሎም በይዛኽን። ዋ፣ እንታይ መዓት እዩ ደቃተይ። በተለይ እዞም ሰሪሖም ዝመፁ ምሉእ መዓልቲ ሲ፣ ከመይ ዝበለ ጮማ ጮማ ዝበለ ዝኾነ ምግቢ ቀሪብክን ጽንሕኦም በይዛኽን። ዋ፣ ክሕዝኑኻ መከላኸሊ ጥንሲ ዝወስዱ ይመስሉ፣ ገጾም መድዩ። ይኸዱ ድዮም የለዉ ይመጹ ዘይርድኡኻ። ረባዕ፣ ረባዕ፣ ረባዕ ይብሉ እንታ። ውይ፣ ቅድሜኹም ሎምስ ብስርጎ ሓዚነ እየ መጽየ። ዋ፣ ንሳተን ከክንዲ ምንታይ እየን ዝኾና ውሒጠን ውሒጠን ዱጭ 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 ይብላ። ንሳቶም ከኣ መሳኪን ረይ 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 ይብሉ። ውይ፣ ኣዲኹም ኣይትርአ። ውይ፣ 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 ውይ። ብዓመጣ መን ስዒሩ ኣይምልከተኪ፣ ስኺ ከዓ ትለኽባጥ። ዳታ ሰይቲ ኣማላይት ዲኤፍ ትዛረብ ነበርካ እንትረሳሕ። ኣማኽባ ገይሮም እቶም ደቂ ቀፍቲ ቆማል ወዲ ዓዲ ክትሓድእ ክትፃሊ ኣለኺ። ኣይምልከተኪ። ሓረክኒ። እታ ለማኒት ሰብኣይ ሰይቲ ኣማላይት ዲኤፍ እታ ቆማል። ሰለስተ ቆልዑ ካባስ ኣታ ጋይስ ባ ክነግረኩም። ክነግረኩም እንዶ ጋይሰይ። ለካ ሰለስተ ቆልዑ ዝወለደት እያ ዝኣረጊት ጨናዊት። ብገጻ ዘይትወጽላ ቀደም ፎቶ እናለጠፈት ትወጽላ። ለካ ሰለስተ ቆልዑ ወሊዳ እያ፣ ሰለስተ ቆልዑ ወሊዳ። ዋላ ኣላ ለሊ መጸ ይጫወተልኪ፣ ለሊ መጸ ይቀልደልኪ። እ? ሕር በላ። ሓንቲ ነገር በዚ ኣጋጣሚ እተን ዝጻረፋ ወላ እተን ዘብላ፣ ብፍላይ እተን ኣዋልድ፣ ብፍላይ እተን ኣዋልድ ብጣዕሚ ዘስሕቐካስ ደልየን ሰኣኑ እየን። በቃ ብፍላይ እተን ኣዋልድ ሳ ዓንገረር ኢለን ዝሰኣኖ። ሕጂ እንታይ ኣሎ መስለካ? ብኩላትና ንኺድ፣ ኣብ ደቂ ሰባት ብፍላይ ንኺድ እሞ ሓቦ ሓወይ፣ ዝኾነ ነገር ደሊኻ እንተስኢንካዮ ካልእ እንታ ሽሙ እንተ ኢሉስ ከምዚ ተናሽዎ ኢኻ ተትሕቶ በቃ ምሸሉ። ይበላ እስከ፣ ያው ናትና ፍቕሪ እናረኣያ ይዕበዳ። ሕር፣ ሕር በላ በላ፣ ሕር በላ ተን ደልየ ዝነበርክን። እዋ። ኢልወን እኮ ትብዓኒ ልዕሊ እዚ እኮ የለን። ኣብ ቅድሚ ኣምላኽ ሓቦ ሓወይ መልእኽቲ እኮ ሂብዎም። ዋ፣ እንታይ ኢልወን? በቃ እዘን ከምኡ ዝገብራ ዘለዋ፣ ባይዘወይ ዝገብራ ዝርብሻ ዘለዋ፣ እዘን ደልየን ሰኣናኒ ወዓጋት ኢልወን ከዓ። ወዓጋት ኢሉ እኮ በቃ ሓፂር ኣቢሉስ ወዓጋት ኢልወን። ልዕሊ እዚኣ ዝኸፍአት የላን። ዋ፣ እሱ እውን እኮ ይምልሰለን ኣሎ። ደናቑር ኮይነን ዘይርዳእ ኮይነን እየን። ኦኬ። ይሕረራ በቃ። እቲ ቀንዲ ከዓ ዘሕርረን ዘሎ ሓቦ ሓወይ፣ ኣነ ንሱ ከምኡ ክንከውን ከለና፣ ወይ ኣነ ብቦታ እንተ ዝኸውን ገለ፣ በቃ፣ እዚ እኮ ቅንኢ እኮ እዩ፣ ኦቨር ቅንኢ። ሰብ ቅንኢ ከዓ ቀታሊ ነብሲ እዩ፣ ባይ ዘ ወይ። ኣነ ዝቐንእ እንተኾይነ፣ እቲ ቅንኢ ንዓይን ንዓይን ጥራይ እዩ ዝቐትለኒ። ንምንታይ? ኣነ እያ ዝቐንእ ዘለኹ። ማንም ከይሓሰበኒ ከሎ፣ ማንም ጉዳይ ከይገበረኒ ከሎ፣ ኣነ ንምንታይ ኮነ ኢለ ዝቐንኤ ዝዛረብ እንተኾይነ፣ እቲ ጸገም ኣባይ እዩ ዘሎ። ስለዚ እተን ዝቐንኣ ዘለዋ ነብሰንን ነብሰንን ከጥፍኣ ጥራይ እዩ ዘለወን። እዛ ሰት ወዲያ። እዚኣ እኳ ትሓቂ። ቆንዳፍ። ላላ ኣዲኣ። ኣይ፣ ቀኒአን እኮ እየን። ኣብ ካምፓላ ገዲፈ መፅየ ዘለኹ ህዝቢ ከመይ ይመስለኩም? ኣይስሕቕን እዩ። ፈጺሙ ይስሕቕን እዩ። እቲ ዘየስሕቖ ምኽንያት ካልእ ኣይኮነን፣ ወይ ክስሕቕ ደልዩ ገለ ስለ ዘይደልየ ገለ ኣይኮነን። እንታይ እዩ? እታ ጸሓይ እያ ዘይተስሕቐካ ኣብኡ ደላ። እታ ኣብኡ ደላ ጸሓይ ኣይተስሕቐካን እያ። ካብ ምሒር ተሪር ምዃና በቃ ኩሉ ሰብ ደስኪሉ እዩ፣ ኣይስሕቕን እዩ። ሕጂ፣ ሃንደበት ክስሕቕ ይኽእል እዩ። ኣብ መንገዲ እንዳኸድካ ከለኻ ሃንደበት ካዕ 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 ኢሉ ይስሕቕ ሃንደበት። ኢታ ትብሎ፣ "እታ ዝሓለፈት ሰሙን እንዳዕለልካኒ እንደ ሎሚ ዘኪረ" ይብለካ። ደስኪሉ እዩ እቲ ሰብ፣ ጸኒሑ እዩ ዝርድኦ። ጸኒሑ እዩ። ሕጂ ወላ ጆክ ከተዕልል ኢልካ ተደኣ ፈቲንካ፣ ጆክ ከተዕልል ኢልካ ተደኣ ፈቲንካ፣ ስምዓኒ እንዶ ሊዮን ዓርከይ፣ ሓደ ደላላይ ነይሩ ተልካዮ፣ እንታይ ይዛረብ ኣለኻ? ኩሉ ምስቲ ጸሓይ ዶ ተሓሕዞ፣ እቲ ትዕሎ ዕላል ምስቲ ጸሓይ ዶ ተሓሕዞ? ስምዓኒ እንዶ ሊዮን ዓርከይ፣ ሓደ ደላላይ ነይሩ እንተ ደኣ ኢለዮ፣ እንታይ ይዛረብ ኣለኻ? እሞ ኣየር ኮንዲሽን ገለ ዘለዎ ገዛ ረኽበልና ድዩ? ኖ፣ ኖ፣ ጆክ እየ እኮ ደዕለካ። ተግደፈና እንዶ በዚ ጸሓይ ዲኻ ዋዛ ተራኢካ ገለ ይብለካ። ሕጂ እቲ ጸሓይ ቁሩብ ኣደስኪልዎ እዩ። ከምኡ እንተዘይኮንኩም ዕላልና ክንቅጽል ንኽእል ኢና። ከምኡ እንተኾንኩም ግን ሕጂ ንገሩኒ በጃኹም፣ መደበይ ከቋርጽ። ትንፋሰይ ወጺኦ 3 ዓመት። ብቆልዓ እየ በቃ ኣብ ኣስመራ ዕውልነት ጀሚረ። ቆልዓ ማለት ዕድመ ግዛእ? ጓል 8 ዓመት። 8 ዓመት ኣብ ሱስ ኣቲኺ? እወ፣ 8 ዓመት ኣብ ሱስ ኣትየ። ኦኬ። በቃ ብረንዳ ምሕዳር ጀሚረ። ኣብ ከተትራል ይሓድር ነይረ ብረንዳ። ካብኡ ተገፊፍና፣ ኣብ ማይ ጃሕጃሕ ተገፊፍና ማለት እዩ። ኦኬ። ክዳውንቲ ሰጢሐን ከቐምጣ ከለዋ፣ ማይ ኣስትያና ኢልና ገፊፍና ንኸይድ ክዳውንተን። ኦኬ። ደሓር ቆልዑ ስለ ዝኾንና ናብ ማይ ጃሕጃሕ ነእትዎ። ምሻጥ ኣይንፈልጦን ኢና ነርና። ኦኬ። ናብ ማይ ጃሕጃሕ ነእትዎ። ካብኡ ከምኡ እንዳበልና ምንቹቤ ኣለዉ። ኣብኡ ምንቹቤ ተባቲ። ምንቹቤ ማለትስ እዞም ዝገፉ። ዝገፉ፣ ኦኬ። እወ፣ ምንችቤ ኢና ንብሎም። እሺ። እዚ ከምዚ ናይ ወታደር ገይሮም ዝገፉ ኣለዉ። ንሳቶም ኣኽቲ ገለ መለ ንጫወት ኣብኡ ገፊፎምና። ገፊፎምና ናብ ህፃናት ኣምባ ወሲዶምና። ኦኬ። ንኣዲስ ኣበባ ማለት እዩ። እሺ። ህፃናት ኣምባ በቃ ብሱስ ዝኣክል ክመሃር ኣይከኣልኩን። ኦኬ። ካብ ሻልሻይ ክፍሊ ቆሪፀዮ። ትምህርቲ? ትምህርቲ። ኦኬ። በቃ ዕዋላ ኮይነ በቃ ኣብየዮም በቃ ምምሃር ኣብየ። በቃ በቲ ከዓ ናፍቆት ናይ ኣደይ ኣለኒ፣ ናይ ቤተሰበይ ኦኬ። ናፍቆት ኣለኒ። በቃ ከምኡ እንዳበልኩ በቃ እንዳዓበልኩ ኣብይኒ በቃ። ኦኬ። ክብል ኣይከኣልኩን፣ ክመሃር ኣይከኣልኩን። ኣብ ሻልሻይ ክፍሊ ቋሪፀ፣ ደሓር ዕውልነት ምስ እንዳገደደኒ ምስ ከደ ወደይ ወሊደ። ኦኬ። 85 ማለት እዩ። ኦኬ፣ በኽሪ ወድኻ። በኽሪ ወደይ 85 ወሊደ ማለት እዩ። ኦኬ። ደሓር ካብ ኣዲስ ኣበባ ንዓዲግራት መፂአ፣ ካብ ዓዲግራት ንኣስመራ ከይደ ማለት እዩ። ኦኬ፣ መጀመርያ ሱስ ትጅምሪ ከለኺ ብምንታይ እዩ? ሽጋራ ወይስ እንታይ? ብወረቐት። ወረቐት ማለት? ወረቐት ኣብ ከተትራለ ንመሞቕ እንዳበልና ኦኬ። ንርኢ። ኣብ ከተትራለ ደቂስና ከለና ንማሟቕ እንዳበልና። ከተትራ ማለት ብራንዳ ማለት ድዩ? ከተትራለ እዚ ታክስታይ ጠጠው ትብለሉ ማለት እዩ። ከምዚ እንዳ ምሴን። ኦኬ። እዛ እንዳ ምሴን ማለት እዩ። ከተትራለ ትበሃል ሽማ? ከተትራለ እያ ትበሃል። እሺ። ኣስካላ ኣስካላ ገለ ኣለዎ። በቃ ክስታይ በቃ ኣብኡ እዩ ሰብ ዘዕርፍ። ኦኬ። ኣብኡ ኮይንና ኢና በቃ ንሓድር ነርና ብረንዳ። ሶ ብወረቐት ጀሚርኪ ማለት እዩ? ብወረቐት ጀሚረ ማለት እዩ። ሃፒ በርዝደይ ይብሉኒ ኣለዉ፣ እታ ፈሊጦም። ሓበሻ ንሓንቲ ሃብቲምካ ጥራይ ኣይኮንካን ባድላ ትለብስ። ትምርዖ ተሃሊኻ ወይም ፐርዘይ ተሃሊካ ጥራይ እዮም ዝፈልጥዋ። ሶ ፐርዘይ ኣለኒ በሎም ከም ሃብቲመ ትብሎም። ኣነስ ዋላ ንሓንቲ መዓልቲ ትኹንስ ክስግጥ እየ ዲኑ። ክስግጥ እየ ታማ። ሃፍቲመ ኮይነ ኢሎም መዓንቲ ሱፍ ገይረ ሕደጉኒ። በቃ ሃፍታም ንባዕለይ ክህፍትም እየ። ግን ናይ ብሕሱድ ዲኻ ሃፍቲምካ ወይስ ናይ ብሓቂ ኢኻ ሃፍቲምካ ምክዋል? ሱፍ ኢደ ገይረ እኒኦኹ። ሱፍ ተገይርካ እኮ ሃፍቲምካ ኢኻ። ናይ ብሓቂ? ናይ ብሓቂ? ዋ፣ ናብ ሕሸት ድማ ሱፍ ገይረ እየ። ኣነ እዛ ጓል ኣቦ ተኽሉ ስረይ ነስቲ ሱፍ ኣይኮንኺ፣ ሱፍ ኣይኮንኺ። እሞ ናይ ብሓቂ ዲኻ ሕጂ ሃፍቲምካ? ናብ ሕሸት ሱፍ ምግባር ድማ እኒኢ። ባይ፣ ኤርዳይ። ሱፍ ልገበረስ ሃፍታም እዩ። ሓዝንባ። እሺ፣ ኩላኹም ሕቡሽ ባድላ እስከ ተኸደኑ፣ ተኸደኑ ባድላ፣ ባድላ ተኸደኑ። ኩላኹም ክትህፍትሙ። ድኽነት ሞይታ። ሱፍ ልገበረስ ሃፍታም እዩ። ሓዝንባ። እሺ፣ ኩላኹም ሕቡሽ ባድላ እስከ ተኸደኑ፣ ተኸደኑ ባድላ፣ ባድላ ተኸደኑ። ኩላኹም ክትህፍትሙ። ድኽነት ሞይታ። ኣብ ሓበሻ ኣይትቐርብን ድኽነት። ድኽነት ሞይታ። ካብ ሻይን 5 ቅርሺ ሂብካ ዲኻ ኣዚዝካዮ? ዋላ ካብ ሻይን 5 ቅርሺ ገዚኤያ እንድሕር ሃም ዘጥዒማትለይ፣ እንድሕር ሃም ዘጥዒማትለይ፣ እንታይ ችግር እኒኦ? ሻይን ኾነ፣ ተሙ ኾነ፣ ገለስ፣ እንታይ ዝበሃል ኣመሳስላ እኒኦ መሲልኪ? ዝኽዳን ለይኾነ ጥዒሙሉስ፣ ዝኽዳንስ ኣብዚ ሰብ ኣትዩስ፣ ልዝኽዳን ኣጥዒሙሉ ዝበሃል ምስላ እኒኦ። ሕጂ ከም ንኣብነት ንበል። ጓል ሱዳን መቸም፣ ጓል ሱዳን ሓቀኛ እንተ ደኣ ኮይና ማለት እዩ። ጓል ሱዳን ሓቀኛ እንተኾይና፣ ንዓይ ሱዳናዊ ኣይገበረንን ኢላ መጽሓፍ ቅዱስ ኣምጺኣ ኣብዚኣ ትምሓል ክንኣምና። ኣነ ከም ዝገበራ 100% እየ ዝፈልጥ፣ ካብ 100 ማለት እዩ። ሕጂ ጓል ሱዳን ቅንዕቲ እንተ ደኣ ኮይንኪ፣ ኣነ ተራኺብኒ ይፈልጥን እዩ። ሱዳናውያን ትብቲ ኾንኪ፣ ክርስትያን እየ ኢልኪ ምሽ ትምክሒ፣ መጽሓፍ ቅዱስ ኣምጺእኪ ኣብዚኣ ቲክቶክ መሓለ ከም ዘይገበሩኺ። ሲሪየስሊ። እምበር መዓኮ እኳ ዲጋ፣ ዲጋ ዒለ ገዳይ ኮይኒ። ኣይ። 30 ዓመት ሂበ እየ ትማሊ። እንታይ ሒዝኪ? ወሲደያ ትማሊ። እንታይ ወሲድክያ? ዋይ። ኣብ 3 ዓመተይ ትማሊ ኦይል ቀይረት። ኦይል ቀይረት ኣላ ሰልፊ። ትግራይ ገሊስየ እኮ። ቤተሰብ ድዮም ተኸዋኸይ መናእሰይ? ስምዒ እንዶ ሩቲ፣ ኣብ 3 ዓመት ግዳዕተይ ተሰሚዐኪ። ድንግል ተቐይረ ነይረ በሊ ነበር። ክትጥዕም? እ? ክትጥዕም ማለት እዩ። ከም ቆልዑ ኣለዉ። ሩቲ ዝኾነ ኣራይ። ኦ፣ ይኻት ይሓቴ መፅና ታሕቲ ግደፍ ይብላ ኣሎ። ኦኬ፣ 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 ኦኬ። ተቅሲ ስኢላ ላህማም፣ ላህማም፣ ላህማም። እንታይ ዝበሃል ምስላ ኣሎ? እንድሕር ሰልቺካሲ፣ እንድሕር ኣምባሕዩካ ምስ ዘለኻዮ ሰብ ኮይንካ፣ እቲ ሰብሲ ደባሪ እዩ ማለት እዩ። ኣሰልቻዊ እዩ። ተሰልችውኒ ኣለኻ። ዕልል ዕልል ነብልኒ። ኣንታ ሓንቲ ማዕረ ወሲደ ኢለኩ እኮ ተወዲኣ ኸላስ ገይረላ። ደስ ይብል ሕጂ ካሜራ ይረኣዮ። በስመ ኣብ መንፈስ ቅዱስ። እንታይ ዓይነት ቆልዓ እንተ እዚኣ ስቕስ ቅዱስ ኣምላኽ እስራኤል። እሺ፣ ስምዕኒ፣ ድሕሪ ናበይ ከድኩም ሩቲ? ኣብ ገዛና ሓዲርና ናበይ ክንከይድ እሞ? እወ እሞ፣ ምስ ተራኸብኩም ሬስቶራንት ዶ ከድኩም? ዋይን ዶ ሰቲኹም? ተደሪርኩም ዶ? ያ። እንታይ እንታይ ጌርኩም ማለት እዩ? ኦኬ፣ ልክዕ ክረኽቦ ማለት እዩ። ተተሓሒዝና ዝኾነ ሬስቶራንት ሒዙኒ ከይዱ፣ ባዕሉ ዝፈልጦ ማለት እዩ። ኣብኡ ድራርና ምስ ላዛኛ ዘሎ ገለመለ እንዳፀዓብዩ እንዳ ጥልያን በሊዕና ማለት እዩ። ተረዲእኪ ኣለኺ? ኦኬ፣ በቃ ኣይግደፍን። ጸባ። ሰብ። ሰብ ኣይበልኩኻን፣ ጸባ ኢለካ ኣነ። ጸባ። ሰባ። ጸባ። ጸባ። ማልማላታ። ወ? ጥሕንያ። ጥሕንያ። ለቢቶ። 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 ብራቮ። ዚስ? ቶርታ። ሃ? ቶርታ። Happy birthday to you. Happy birthday to you. Happy birthday to you. Yes. Yes. ጻዕዳ ሽጉርቲ። ጻዕዳ ሽጉርቲ። ጻዕዳ ሽጉርቲ። ጻዕዳ ሽጉርቲ። ሎም ደኣ ማዕቢልክኒ። ካሮቲ። ኦ፣ ራቤት። ዋ፣ ናይ ምንታይ ራቤት? ካሮቲ። ካሮቲ። ሕጂ፣ ቁሩብ ናይ ቀዳማይ ድማሃርኩኻ ገለመለ ኣዋሂልካ ጽቡቕ በጺኻ ትኾን ኢኻ። ቁሩብ ይርድአካ ደኣ ንዝዛረበካ ቁሩብ፣ ቁሩብ ትሰምዕ ጀሚርካ ምሾ? ኦኬ። ትሰምዕ ጀሚርካ ቁሩብ። Yes, little. ከመይ ኣለኻ? Good. ኣብ ጉድጓድ እቶ ወዲ ሰበይቲ ክመረቃ ቀንሲ ጉድ ጉድ ትብል። ብጣዕሚ ገሪምኒ። ገረም ሓንድራ። ቀደም ጸዓዱ ኸኒ ኣመዴም ዓይነት እዮም ወደያ። ልብኻ ምሉእ ተከላኽላ ባቶም እያ። ተኸታተ ኣለኹም ዘይዛረብ እያ። ምስ ኮልቡ ደብቲ ቃላይ ክእትዎ ትእቶ ድዩ? ሓሪቕና ከለና እያ። ምስ ኮልቡ ደብቲ ቃላይ ክእትዎ።